ዝደሊ። እዋይ ሰሌ። ትኽ ኢልካ እስከ ጠምተኒ። ብጣዕሚ ኢኻ ትሕዝን። የቐንየለይ። ክሳብ ክንድዚ ኢኻ ኣብ ዓዘቕቲ ኣቲኻ ትጓዓዝ? ኣይትግደፍኒ እንዶ በጃኺ። ዘረባ ኣጽሊእኒ ኣሎ። ዝሓድሮ ዘለኹ ከኣ ባዕለይ ዝፈልጦ። ሰሌ፣ ዕጹው ዕጹው ኣይተብለኒ። ከይተዘራረብካ ዝፍታሕ ሽግር የለን። ቤቲ፣ ከማይ ዘረባ ዝፈቱ ኣሎ? ከማይ ዝልፍልፍ ሰብ ኣሎ? ሕጂ ግን ኣጽሊእኒ። ትፈልጢ ዲኺ ባትሪ ዝወደአት ሬድዮ? ከምኡ እየ ኮይነ ዘለኹ። እዚ እኳ ወደይ። ዋእ፣ በስመ ኣብ ወመንፈስ ቅዱስ። ቤቲ፣ ሕጂ ንዓይ ወላ ሓንቲ ኣየድልየንን እዩ። ምኽሪ የድልየኒ፣ ቆይቋ የድልየኒ። ገንዘብ ክህበኪ እየ ቆጺረኪ መጺአ ዘለኹ። ሓንሳብ እሞ ግደፎ እሱ። ብዛዕባ ገንዘብ ይጽንሓልካ። ሓንሳብ ጽናሕ እንደ ዝብለካ ዘለኹ። ኖ፣ ገንዘብ ክህበኪ እየ። ብኽልቲኡ ክጎድኣኪ ይደልን እየ። ኣድሊካ ዶ ኣይኮንካን ወሲድካዮ? ደሓን ተጠቀመሉ፣ ይጥቀመካ። ክላእ፣ ሕጂ እሞ ንምንታይ ክጥቀመሉ? መርዓ ሓሲበ ነይረ፣ መርዓ ከኣ ንፋስ ኣትይዋ። ክጻወተልኩም ዝሓሰብኩ እባ ተጻዊትኩምለይ። ተቓላዕ ኢልካ እምበር ንሕና ደኣ ልብና እዝንና። መሬት ሰላም ኣሎ ኢና እኮ ንብል ነይርና። ደሓን ትእዶ ደኣ ቤዛ መሬት ቅልዕልዕ ኣቢላታ እምበር። ኣይገርመክን እዛ ሌባ? ንዓይ ኣሽካዕ ኣቢላስ ገይራትላስ ብቐዳማይ ኣይትረኽበንን። እንታይ ገይራትላ ማለት? ኣቲ ፈኾኽ ኢላ ጠኒሳ መጺኣትኒ። ኢሂ፣ ክትጠንስ ኣይትኽእልን እያ? ክትጠንስ ኣይነበራን? ዶስ ጉዳይ ነይርዋ እዩ ምሳኻ? ኣቲ ምሳይ ደኣ እንታይ? ግን ስዑም ግንባር እየ። ብሓጺሩስ ትፈትወኒ ነይራ። ኣነ እኮ ዝገርመኒሲ እንታይ እየን ዝርእያለይ? በቃ ዝተዛረብኳ ወይ ዝቐረብኳ ጓልስ ሃነን ትብል። ኣነ እዚኣስ ትገርመኒ በቃ። ምስኣ እውን ርክብ ነይርካ እዩ? ቤቲ፣ ዝብለኪ እንዶ ሓዝኒ። ቤዛ ምሳይ ሕውነታዊ ርክብ እዩ ነይርዋ። ብጣዕሚ ትደልየኒ ነይራ፣ ብጣዕሚ እውን ትሓተኒ ነይራ። ምስ ኣበኽዋ ኸኣ ምሳኻትኩም ሓዊ ረኲዓትለይ። ዝገርመኪ ሎሚ እቲ ምሳኻ ዝበልዕ ዝሰቲ ዝነበረ እዩ ዝገደካ። እቲ ቀንዲ ፈታዊኻ ንሱ እዩ ጸላኢኻ ዝቕየር። ንሳ እያ ኩሉ ምስጢረይ ትፈልጥ ነይራ። ኣብ መወዳእትኡ ኸኣ የሕልፍ ኣቢላ ሂባትኒ። እንዳ ደሺ እትያትለይ። ንሳ እኮ ሓቂ እያ ተዛሪባ። ሕጂ ንዓኻ ዘሕመካ ዘሎ ምስጢርካ ምውጽኡ ድዩ ወላስ ምጥናሳ እዩ? ክልቲኡ። ዝገርመክስ ካብ መን ጠኒሳ ክብልሲ ከይደቀስኩ ሓዲረ። ምኽንያቱ ቤዛ ሰባብ እያ። ከተልግበለይ እውን ትኽእል እያ። እቲ ሓቂ ስለ ዝነገረትኒ ኣነ ኣድኒቐያ እየ። ምጥናስ ከኣ ካብ ድሌታ ትጥነስ። ንዓኻ እንታይ ይምልከተካ? ዶስ ሓዊስካ ነይርካ ኢኻ? ኣይ፣ ወሪድኒ። ናተይ ህይወት ኣባላሽያ እምበረይ ህይወታ ብሰላሕታ ምግባራ። ንኹሉ ኢኻ ጆ ክትሕዞ ትደሊ ሓቀይ? ለሚናትካ ምሽ? ኣቢኻያ። እንታይ ግበር ትብላ ኣለኻ ሕጂ? ኣይ፣ ኣነ ወዲቐስ ኩላ ትትስእ ኣላ። ኦይ፣ ተለኪምና ዝወደቕና ኣለና ማዕረይ። ትረሳዓና እባ። ቤቲ፣ ፕሊዝ ገንዘብ ክመልሰልኪ እሞኒ ኣነ ክቐስን። ገንዘብ እኮ ሓዞ ተጠቀመሉ ይጥቀምካ ኢለካ እየ። ናብ ዝጠቅም ህይወት ክትጓዓዝ ግን ኣነ ክሕግዘካ። ኣቲ ቤቲ፣ እንታይ ገይረኪ እየ ብሕልና ትቐጽዕኒ? ሓብቲ ኩንኒ፣ ናይ ሓብቲ ቦታ ሸፍንለይ ዶ ኣይበልካንን? ሳቤላ ምምርዓው ድዩ ባህግኻ ሓቀይ? እወ፣ ኣነ ደኣኒ። ሕጂ እሳ እንታይ እያ ትብል ዘላ? እንታይ እዩ ድሌታ? ንሳ ደኣ ኣብ መንጎይና ኣብ መንጎ ኣቦኣን ተቐርቂራ በቃ። ንስኻ ኸ ብምሉእ ልብኻ ትፈትዋ ኢኻ? ዋእ፣ ነዛ ርሖይ እምበር ሓልፍላት ቤቲ። ኦኬ፣ ጉድ። ኣነ ኣብ ልዕሌኻ ዘለኒ ፍቕሪ ጸንቂቐ ኣለኹ። ሕጂ ሕውነትና ከደልድሎ እየ። ኣብ ኩሉ ሽግርካን ጸገምካን ከኣ ኣብ ጎንኻ ኣለኹ። ንሳቤላ ረኺበ እውን ከዘራርባ እየ። ኣቲ ቤቲ፣ ዋእ። ኡይ፣ ውዕለት ክኸብደኒ ኣሎ እቲ ቤቲ። ኣይትሰከፍ። ከምቲ ዝገበርካኒ ካልእ እዩ ዝግብኣካ ነይሩ። ኣንጻር ኩሉ ህይወትካ ደው ክብል ይግብኣኒ። ግን ወላ ሓንቲ ዝረኽቦ ረብሓ የብለይን። ኩሉ ምሳኻ ዝገበርኩን ዝሓለፍኩን የጣዕሰኒ እዩ። ፕሊስ ግን ንስኻ ናብ ቅኑዕ ኣንፈት ህይወት ተጓዓዝ። ስቕ ኢልካ እዚ ብህይወት ብናይ ሰብ ዕድል እንዳተጻወትካ ኣብ ዘብጽሓካ ነገር የብሉን። እንትርፎ ንድሕሪት ክመልሰካ። ምቅርቲ ግዜ ደኣ ኣሕሊፍና ነይርና እንዲና፣ ግን ህይወተይ ስቕ ኢሉ ሸንኮለል ኮይኑ እምበር። ሰሌ፣ ኣብ ዝሓለፈ ኣይንበርን እዩ። ናይ መጻኢ ክንርኢ ኣለና። ናይ ሕሉፍ ቁሊሕ ክትብሎ የብልካን። ሕጂ ጥራሕ እንታይ ንግበር? ናይ ብሓቂ ዲኺ ቤቲ ሓፍተይ ኮንኪ? ከይፈተኹ ክቕበሎ ኣለኒ። ጎዲኤኪ፣ ጎዳኢኺ ጎዳእ። ገንዘብ ምሒርክኒ፣ ፍቕሪ ምሒርክኒ፣ ኩሉ ምሒርክኒ። ኣሕዋት እንዲና ዳ ሰሌ ሓወይ። ቤቲ ዓባይ ሰብ፣ ይቕረ ግበርለይ። ኖ፣ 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 ኖ። ሰሌ፣ ግደፎ እዚ ከምዚታት በቃ። እንታይ ኢኻ ኾንካ ገዛ ኮፍ ምባል ገዲፍካዮ? ደገ ደገ ጥራይ እኮ ኾንካ። እንታይ ጥዑይ ገዛ ዘለኪ ትመስሊ ኢኺ? ባባ፣ ናይ ሰሌ ገዛ እኮ ክጽብቕ ማለት እዩ። ኣቲ ቆልዓ፣ እዚ ሰብ እዚ ሽሙ እዩ ትጸውዕለይ። ባባ። ባባ ኣይትበልኒ። ጓለይ ኣይኮንክን። ከማኺ ጓል የብለይን። ዋርታ እምቦ። ኣታ ባባ፣ ከመይ ኢለ እሞ ክገድፈካ? ሳቤላ፣ ኣነ ንስኺ ከይንጋደፍ ድሕር ደሊኺ፣ ካብዚ ሰብ ርሓቂ። ወይ ንዓይ ምረጺ፣ ወይ ንዕኡ ምረጺ። ንዓይ ክልቲኹም ምርጫ ኢኹም። ሳቤላ፣ ክልተ ምርጫ ዝበሃል የለን። ኣታ ባባ፣ ንስኻ ከም ኣቦይ፣ ንሱ ከም ሰብኣየይ ክነብር እንዶ ፍቅደለይ። ሳቤላ፣ ስለምንታይ ከተድክምኒ? ኣነ ምስዚ ሰብ እዚ ክትነብሪ ኣየፍቅደልክን እየ። ሕራይ ንምንታይ? ንምንታይ ዶ? መጻን ህይወት ጓለይን ስለ ዘገድሰኒ። ህይወተይ ብምርጫኻ ክኸውን ኣለዎ ማለት ድዩ? ከምኡ ይበልኩም። ንዓኺ ዝጠቅም ድሕር ኮይኑ ብዝኾነ መንገዲ ጸገም የብለይን። እሞ እታ ባባ፣ ኣነ ኸኣ ንዓይ ዝኸውን ሰብ መሪጸ ኣለኹ እኮ እየ ዝብለካ ዘለኹ። ኣቲ ቆልዓ፣ ኣነ ኸኣ ኣብ ምርጫ ተጋጊኺ ኣለኺ እብለኪ ኣለኹ። ስለምንታይ ክተደጋግምኒ? ስለምንታይ ተድክምኒ? ኣታ ባባ፣ ኣነ እሞ ክንደይ ግዜ እየ ክነግረካ? በቃ ፈትዎ እየ፣ በጃኻ ተረድኣኒ። ሳቤላ ጓለይ፣ ኣነ እውን እኮ ፈትወኪ እኮ እየ። ኣብዚኣ ግን ኣይርዳእክን እየ። ንመን ሂበያ ክብል ጓለይ? መእተዊኡ ይፍለጥ፣ መውፅኡ ይፍለጥ። እንዳረኣኻ ትፈትዋ ጓልካስ ንዝብኢ ትህባ? ዋ፣ ባባ፣ ሰብን ዝብእን እባ ፈላልዮ። ደሓን፣ ደሓን ሳቤላ ጓለይ። ኣነ ካልእ ዝፈልጥ ሰብኣይ እየ። ሕራይ ደሓነይ። ከም ዘለኽዮ ከይተመርዓኺ ከምኣ ኢልኪ ንበሪ ተልካኒ ዝብለካ የብለይን። ዋ፣ ኣነ ከምኡ ወፂእኒ? ከመርዕወኪ ሓዳር ክግብረኪ እንደ መፅየ ግዲ። እሞ ትኽልክለኒ ከ ኣለኻ? ኣይኮልኮልኩኽን። ሕማቕ ሰብ እዩ፣ ንዓኺ ክጠቅም ኣይኮነን እብለኪ ኣለኹ። እሞ ንዓይ ከኣ ጥዑይ ሰብ እዩ እብለካ ኣለኹ። ኦ፣ ጓል ዳ ዓቢትኪ እንዲኺ። ሕጂ ንዓይ ንዓኻ ዘይኮነሲ፣ ነዚ ሰብዚ ኣብ ሚዛን ኮፍ ኣቢልና ንርኣዮ። እዚ ሰብዚሲ ኣብ ምንታይ እዩ ጥዑም? እስከ ኣብዚኣ ኣላቶ ጥዕይቲ ኢልኪ ምጽለይ። እንትርፎ እታ ድፍረቱን ለውላው መልሓሱን። ሕራይ ባባ፣ ሕጂ ብናተይ ውሳነ ኢና ንከይድ ዘለና ብናትካ? መን ኢሉ? ክልቴና ዝዓገብናሉን ተሰማማዕናሉን እምበር። ክልቴና ተዘይተሰማሚዕና? እንታይ ኮይና ዘይንሰማማዕ ሳቤላ? ሕራይ ጽቡቕ። ኣነ ኣብዚ ሕጂ ሰዓት ሰሌ እዩ ዘሎ ምርጫይ። እዚ ሓሳብ እዚ ከኣ ንስኻ ትሰማማዓሉ ይመስለኒ። ኣቲ ቆልዓ፣ ካብዚ ናይዚ ሰብ እዚ ኣርእስቲ እንዶ ኣውጽእኒ። ባባ፣ ካብዚ ርእስቲ እኮ ክንወጽእ ንኽእል ኢና። ካብ ልበይ ግን ፈጺምካ ተውጽኦ ኣይትኽእልን ኢኻ። ኣንታ እንታይ መዓት እዩ? ኣንቲ ነዚ ኩሉ ሃገር ብሃገራ ሰብ ዝፈንፈኖ ሰብ ዲኺ እፈትዎ ትብልኒ ዘለኺ? እወ፣ ኩሉ ሰብ ፈንፊንዎ እዩ። ኣነ ግን ኣብዚ ሕጂ ሰዓት ኣብ ጎኑ ክኸውን ኣለኒ። ኦ፣ ጽቡቕ። ሕራይ። ኣነ ኸኣ ክትፈልጢ ክልተ እጋርኪ ክርትም ኣቢለ ሓላዊት ስጥሑ ክገብረኪ እየ። ሳቤላ፣ ኣቦኺ እንዲ ባሕርን ጣሕርን ኢለ ዶ ኣይኮንኩን ኣዕብየኪ? ደይትሰምዕኒ? ዝፈትወኪ ጓለይ እንዲኺ። እዚ ካባኺ ክጽበ። እዚ ኢለ። እንታይ መከሩ እዩ? ሳቤላ ጓለይ፣ ከም ትፈትወኪ ጽቡቕ ጌርኪ ትፈልጢ ኢኺ። ንዕባ፣ ወላዲ እኮ እየ። ልበይ ባ ይሰንጥቕዮ። ኣወዳት ተሳኢኖም እንድዮም ምስኡ ሞተይ ትብሊ ዘለኺ? ዋ፣ ኣይ ገና እንድዩ ዕድልኪ። ረኣይ እሞ ክትጽብቒ። ኣይትንብዒ። ዋ፣ እዛ ግዜ እዚኣ እዚ ወዲ ንሕለፍኪ። ዝሓሸ ግዜ ክመጽእ እኳ እዩ። ጽባሕ እኮ ጽቡቕ ሰሓቕ ክንስሕቕ ኢና። ኣይትንብዒ። ንዓኺ ኢለ እኮ እየ። ሳቤላ፣ ካብዚ ሰብ እዚ ደኣ ተፈለይ በለኒ እምበር፣ ኩሉ ነገር ክሰምዓኪ እየ ኣነ። ስምዕኒ እዛ ጓለይ። ሱዛ ሓፍተይ። ሓፍትኻ ድለ። ኣቲ ሱዚ ኩሉ ሓደ እንዲ። ጥራይ እንታይ ክብለኪ ደልየ ነይረ? ኣብዚ ኖት ክንሕዞ ሲ። እቲ ንኣብነት ናይ ባንዲ ክንደይ እዮም ዝኽፈሉ? እዋ፣ ናይ ባንዲ ደኣ እንታይ ፈሊጥልካኒ ግን ኣብዚ ዓዲ በብደረጅኦም እንድዮም ዘለዉ። ንሕና ግን እቲ ናምበር ዋን ዘሎ ኢና ንገብሮ። እሞ እቲ ናምበር ዋን ዘሎ ሲ ክሳብ ክንደይ እዩ ዝኽፈል እየ ዝብለኪ ዘለኹ። ዋግኡ ደኣ ኣይፈለጥኩዎን፣ ብሓንሳብ ረኺብና ንዘራረቦ። ሕራይ፣ እቶም ናይ ካሜራ ክንደይ ይኽፈሉ? ዋ፣ ጆሲ፣ ኣነ ተመርዕየ ይፈልጥ ድየ ንዓይ ብዛዕባ ናይ ካሜራ ባንዲ ገለ ትሓተኒ? ሱዚ፣ ኣነ ኸኣ እኮ ባጀተይ ክፈልጥ ኣለኒ። ብኡ መንጽር ከኣ ኣዳሎ። እንታይ እሞ ጸገም ኣለዎ? ሓንቲ መዓልቲ ሃበኒ፣ ኣጻርየ ኩላ ጽሒፈ ኣምጻልካ። ኣይ ሱዚ፣ እንታይ ጌርናኪ ኢና ጓለይ ኣብዚ ኩሉ ገልጠምጠም ትእትውና ዘለኺ? ዋ፣ ጆሲ፣ በታ ዝምንያ ኣይትምጽኣኒ። ከይሓመካ ኣብዚ ካፈ ከየጉርዕ፣ ሓራይ? እምበይተይ ሱዚ፣ ኩሉ እኮ ተቐቢልናክን። እንታይ ኣምጽኦ ደኣ ምጉራዕ? ክትቅበሎ ጥራሕ እዩ ዘለካ። ስምዓኒ እንዶ፣ የዕሩኽ ገለ መሓዙት ገለ ክንደይ ሓሲብካ ኣለኻ? ክንደይ እሞ ክንገብሮም ኢና? ሓደ ወይ ክልተ እኹል እዩ። ዋ፣ ሓደ ክልተ? ኣወይ። እንታይ ኮንኪ ደኣ ትስሕቂ? ይህ ክንደይ ክንገብሮም ደሊኺ? ዋ፣ ኣነ ደኣ ንስእልና ምዕረግ ክብለልና ገለ ኣብ ስእልና ጽብቕ ብቕ ገለ ኢልና ክንውዕልሲ ሽዱሽተ ኣዋልድ ሽዱሽተ ኣወዳት ሓሲበ። እንታይ? የዕሩኽን መሓዙትን ጥራይስ 12 ሰባት? እወ፣ ክጽብቐልና ኢለ እኮ እየ። ሓደ ክልተ ሽል ከብለና እዩ። ሽዱሽተ ገለ መለ ግን ምዕረግ ኢልና ንውዕል። እንታይ እዩ መዓት እዩ ወደይ? ሓራይ ናቶም ከ ናይ ክዳውንቶም ክንደይ እዩ ክውድእ? ኣታ ጆሲ፣ እንታይ ጌርናካ ኢና ብዛዕባ ክዳን ብዛዕባ ገንዘብ ጥራሕ ትሓስብ? ከመይ ገይሩ ጽብቐልና ገለ ትሓስብ? እሞ እዚ ትብልዮ ዘለኺ ከ ብደይ ገንዘብ ይኸውን ድዩ? ኣንታ ሓወይ፣ ገንዘብ ዘይብልካ ዲኻ ክትምርዓወኒ ትሓስብ ዘለኻ? ሱዚ፣ ኣመና ተጋፍሕዮ ኣለኺ። ብመጻኢ ህይወትናን ሓዳርናን ከኣ እባ ሕሰቢ። ዘለዋኒ ነጊፈ እኮ እየ ዝምርዓወኪ ዘለኹ። ኣነ ኣይግድሸንን እዩ። ነጊፍካ ዲኻ፣ ገፍጊፍካ ዲኻ፣ መርዓይ ጽቡቕ ክሓልፈለይ ጥራሕ እየ ዝደሊ። ምሽ? እዋ። እንታይ ኮንካ ከምኡ ጌርካ ጥምተኒ ኣለኻ? ዓቕሚ እንተዘይብልካ እኮ ክትገድፎ ትኽእል ኢኻ እቲ መርዓ። ኣነ ሱዚ ዝምርዓወኒ ይስእን ሕራይ? ኣቲ ቆልዓ ህድእ በሊ። እዚ ዘረባ ስቕ ኢልኪ ከዕኩዑ ኣይተብልዮ። ዘረባኺ ሰሚዐዮ ኣለኹ። ከምዚ ትብልዮ ዘለኺ እንድሕር ኮይኑ ኸኣ በጺሐ ክመጽእ እሞ ገንዘብ ሒዘ ክምለስ። ዋ፣ ናበይ ክትከይድ? መን ክሰደካ? ትዲ ትመለስካ ኸ? ኣቲ ሱዚ እንታይ ኮንኪ ኢኺ? ብኹሉ እባ ኣይትሕነቕና። ኖ፣ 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 ኖ። ካብዚኣ ምንቕ ትበሃል ነገር የላን። ኣብዚኣ መርዓይ ትገብረለይ፣ ኬድካ ፕሮሰስ ዘይትጅምረለይ፣ ኮፍ ኢለ ከም ሰበይ ፕሮሰስ ይጽበ። ሒዝና ዝፈናናዮም ከማን የጣዕሰና ኣሎ። ኣመና እምበር ሓይልክና። ንናይ ሓንቲ መዓልቲ ውራይስ ማዕረ ክንድዚ ህንጡይነት? ኣይፈልጥን እየ። ትገብረለይ። ብዛዕባ ሆቴልካ ሓሲብካ ዶ? እሱ ኸኣ ኣሎ። ኣማራጺ እየን ዘለዋኻ። ወይ ሸራተን ወይ ስካይላይት። ደሓን ሱዚ። ናይ ኣሜሪካ ተመርዕያ ምባለይ ኣይተርፈንን። ናይ ኣሜሪካ መጺኦም ኣበይ ምርዓውኻ ንርኢ ኣለና። ናይ ኣሜሪካ ናይ ጁባ ገለ ከማን እዮም ዝገብርዎ። ምሽ? እወ። እታ ትራክካ እንታይ ኢላ ትሰርሕ ዘላ? ትራክ ኣለኒ ዶ ገለ መለ ዶ ኣቢልካ ናብቲ ኣሜሪካ? እሱ እንታይ ይምልከተኪ? ዋ፣ ክቆጻጸረካ እየ ካብ ሕጂ ደኣ። ካብ ሕጂ እዩ። ቴንክ ዩ ሱዚ። You're welcome. ብስራት ካብ ሉልያ መሸጣ መጽሓፍቲ። ድሌትኩም ንምርካብ ኣኽቲሙ እዩ ዘይምዕጋብ። ናብዝን ናብትን የለን ምዛር፣ ኩሉ ኣሎ ኣብ ሉልያ ቤተ መጽሓፍቲ። ሉልያ ቡክ ስቶር፣ ትሕዝትኡ ብርኩት፣ ዘባጽሕ ኣብ ሰዓታት፣ መጽሓፍቲ በብዓይነት፣ ታሪኽ ሓዘል ፍልስፍና፣ ልብ ወለድ፣ ስነ ልቦና። ብተወሳኺ ንህፃናት ደቅና ቋንቋኦምን ባህሎምን ዘፍልጥ ናይ ህፃናት መጽሓፍቲ እውን ኣሎና። መኣዚ ጥራይ ቋንቋ እንግሊዝ እነማዕብለሉ መዝገበ ቃላት፣ መምሃርን መወከስን መጽሓፍቲ ዝጎድሎ የለን። ናይ ኩሉ ሓቋፊ ሉልያ መሸጣ መጽሓፍቲ። ኣብ መላእ ዓለም ዘብጽሕ ብዘይ ጸገም። ሓንቲ ስሕተቱ በዚ ቁጽሪ ቴሌፎን ወይ እውን ካብ ዌብሳይትና www.luliabook.com ወይ እውን www.wagahtabook.com ብቐጥታ ምስ ትእዝዙ ኣብ ዝሓጸረ መዓልታት ኣኣብ ገዛኹም ደበኽ ከነብለልኩም ኢና። ሸውሃት ንባብ ከፋቲ ሉልያ መሸጣ መጽሓፍቲ። ሉልያ ቡክ ስቶር። ሎምስ ደፊርካ ባበይንኻ ጸኒሕካ? ገዳም፣ ገዳም፣ ቅልጽም ጥራይ፣ ቸርፔሎ ዚሮ። እንታይ ደኣ ካባኻ እንዳሃደንኩ ደኣ ክነብር? ተኾርሚኻ ሞት እዩ፣ ኣሳፊሕካ ሞት እዩ። ኣነ እኮ ናትካ ነገር ግርም እዩ ዝብለኒ። ቁሩብ ቁሩብ ማሕፈር ድበሃል የብልካን ምሽ? ኣነ ክትሓፍር ሰብ ክንደሓን ብሓንሳእ ኣለና። ግደፈና በጃኻ ኢለካ። ኣይትፈክር። ህይወት ሰልችና ኣሎ። እንታይ ትብል ወደይ? ከምዛ ዝብለካ። ገና ሓሞት ስጋብ ዝጥዕመካ ክገብረካ እየ፣ ሓራይ። ክላ ወሪድካ ንዓኻ ምሓሸካ። ኣኺልካ ክትፍክር። ብቐዳማይ ዶ ይበተንኩኻን? ሕጂ ኸ እንታይ ክትደግም ኢኻ መጺእካ ዘለኻ? ተዛረብ። በየናይ ኢኻ እታ? ነቲ ብኽንደይ ሓይሊ ተሳሒግካ፣ ኣዘንጊዕካ፣ ብኽልተ ኢድካ ገለ ዝደርበኻያ ጥርሙዝ ዲኻ? ኣታ ሕፈር እስኪ በጃኻ። መሕፈር ደኣ የብልካን እምበር እስኻ። ይኣኽለና። ተማዊትና መቸም ነብስና ኣድሒንና ኣለና። ምቅባጽካ ቀሊል እዩ። ንዓኻ ግን ኣብዛ መሬት ከለኻ እየ ከሳቕየካ። ዳር ትርኢትካ ከርእየካ እየ። ኣታ ግዳም ኔው እንዶ በሎ። እንታይ ኣብ ሕማቅካ ውዒለ ክሳብ ክንድዚ ትፍክረለይ ደለኻ? ንሳቐዮ ዘለና ውሒድና ድዩ? ቸቸ ስቕ በል። እንታይ ስቓይ ርኢኻ? ስቓይካ ብሕጂ ዘሎ ተዳሎ ጥራይ። ኦ፣ በቃ ከምኡ ወሲንካ? ያ። አ? ወ። በቃ እማ ኣነ ክጠፍኣልካ እየ ደሓን። ገንዘብ ኢኻ ምሽ ትእውደኒ? በቃ ገንዘብካ ክመልሰልካ እየ። ብድሕሪኡ ግን ካብ ህይወተይ ውፀለይ በጃኻ። ኖ፣ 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 ኖ። ገንዘብ እሞ ይቅበለካኒ። ይህ እንታይ ከፊእኒ ኢልካ? ኖ፣ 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 ሰሌ። ገንዘብ ዳ ንስኻ ሽጉር እንዲኻ። ንዓኻ ውሰዶ ይጥቀመካ። እሞ ካልእ ዳ እንታይ ኢኻ ትደሊ ዘለኻ ካባይ? እቲ ጥርሙዝ እሞ ቀምጦ። ንሱ ሓደ መዓልቲ ክትርእዮ ኢኻ። ኣታ ሓወይ፣ ብዘረባን ፈኸራን እኮ ኣልባብና ኣጥፊእካልና። እንታይ ዲኻ ክትገብረኒ? ሰሌ፣ ናበይ ደኣ ተሃዊኽካ? ተጸበየኒ እኮ ኢለካ። ኣይጽበየካን እየ። እታ ትገብራ ሕጂ ግበራ። እንካ ርእሰይ፣ እንካ ከኣ እዛ ጥርሙዝ። ዳለታ፣ ሎቕማጽ ዋሒድ። ብኢደይ እሞ ትንክፍ ኣየብለካን እየ። ሰላም በለኒ። ብኢድካ ምትህርራም ገዲፍካዮ፣ ሰላም በለኒ። ኣነ እውን ብጥርሙዝ ምትህርራም ክገድፎ እየ። ኣታ ሰላም በለኒ። ለቢምካ እኳ እየ ዝብለካ ዘለኹ። ንስኻ ሓቅኻ ተዋራዘ። ኣነ ግን እንታይ ከም ዝገብር ኣይፈለጥካን ኣለኻ፣ ሓራይ? ዋ፣ ኣታ ገዳም፣ እስከ ቁሩብ ኣንፈት ሃበና። ውሽጥና እኮ ዘራሪግካዮ። እቲ ትሓስቦ ዘለኻስ ኣንፈት ሃበና። ወይ ካብዚ ዓዲ ክንወፀልካ ጠቕሊልና፣ ወይ ንስኻ ጠቕሊልካ ክትወፅእ። ወይ ንስኻ ክትነብራ፣ ወይ ንሕና ክንነብራ። እወ፣ ኣዳልወና። እንታይ ትሓስብ ኣለኻ? ንሕና ኸኣ ክንዳሎ። ሕጂ ከምዚ ናይ ቀደም ገንዘብ ይመለሰለይ እንዳበልኩ ደድሕሬኻ ኮለል ዝብል ከይመስለካ፣ ሓራይ? እቲ ገንዘብ ወሲድካ ኢኻ ይጥቀመካ። ኣነ ግን እንታይ ከም ዝገብር ከርእየካ እየ። ኣነ ኸኣ እንታይ ይብለካ ኣለኹ? ገንዘብ ሰብ በሊዐ ኸኣ ኣይድቅስን እየ። እቲ ገንዘብ ክመልሰልካ እየ። ብሓጺሩስ ኣብ ሓደ ኣለና። ጥራይ ምርድዳእ እዩ ዘድልየና ዘሎ። ገንዘብ ኢኻ ትእውደኒ፣ ገንዘብ ከመልሰልካ፣ ብሰላም ንነብር። ኣታ ከይውላዓካ ሓራይ፣ ስኢካ ገየጸጽ ኣይትበለለይ፣ ኣምሰሉ ሓሳዊ። ሃየ እንዶ ደኣ ዋዕላ፣ ሰብኣይ ተኾንካ ዋዕላ። ግደፍ ገዳም፣ ከምታ ናይ ብቐዳማይ ከይትድገም። ኢደይ ማይ ኣዕሙኽን። ክትፈልጥ፣ ልዕሊ እቲ ናተይ ዝወሰድካዮ ገንዘብ ብሓፍተይ ዝተጻወትካ እዩ ዘጉህየኒ ዘሎ። ደሓን፣ ደሓን። ናይ ሓፍትኻሲ ብሓንሳእ ጸኒሕና ክንደይ እኮ ተረዳዲእና። ደሓን። ሓፍተይ ምስኪን ርኢኻያ እንዲኻ ተጻዊትካላ። ኣነ ገዳም፣ ኣነ ግን ናተይ መንገዲ ኣለና። ሓራይ? እንታይ ከም ዝገብርካ ተጸብየኒ። መን ኢኻ ንስኻ ብህይወት ሰባት እናተጻወትካ ከም ንጹህ ነዛ መሬት ክትረግጻ? ኦፋ! ግደፈኒ በጃኻ ኢለካ። ፈኸራኻ ንዓይ ዒቕ ኢሉኒ ዘሎ። ክትገድፈኒ ትኽእል ዲኻ? ኣታ፣ ኣነ እውን ገጽካ ምርኣይ ዒቕ ኢሉኒ እዩ ዘሎ። ብዝኾነ፣ ንሳቤላ ክትምርዓዋ ኢልካ ከይትሓስብ። እስከ፣ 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 እስከ ድገመለይ። ንሳቤላ ክትምርዓዋ ኢልካ ከይትሓስብ፣ ኣይትምርዓዋን ኢኻ። እንታይ ትዛረብ ወደይ? እምበኣር ብሳቤላ ክትመጸኒ ደሊኻ? ሕጅስ ዶብ ዶ ትሰግር ኣለኻ ሓቀይ? ቆልዓ ደኣ ሸቢዕካ እንዲኻ። በል ሰብኣይ ኮንካ ኣብ ቅድመይ ጽናሕ። ክፍትነካ እየ። ክጸንሓካ እንፈረቓን እየ ሓራይ። ኣይሰማዕካን እንዲኻ። ከብኬኪ እኮ ኢለካ። ኣነ ኸኣ ሕሰበሉ፣ ንኹላትና ጽቡቕ እዩ ክብለካ ኢለ። ስቕ በል መላጥ። ብህይወት መን ተጻዊትካ ኢኻ ክትከይድ? ኣታ ንዓኻስ ከምዚኣ ጌርካ ምብታንካ እዩ ነይሩ። ሎምስ በብቁሩብ ዶ ፈርሓኒ ኣሎ? ኣተሓዛ እንድየ ጸቢቐላ ጸቢራ። ፋ፣ እንታይ መዓት እዩ ወደይ? ብገንዘብ መጸኒ ኣሎ እንዳበልኩስ ብሳቤላ ኸኣ መጺኒ። ስልቲ ቀይሩ ማለት ድዩ? ኣብ ዘይውዳእ ጣጣ እንዲና ኣቲና፣ ኣበይ ክውዳእ እያ? ንዓይሲ ክኾነለይ ድያ ዝበለ ሰበይቲ። ባእ። ኣስመሮም፣ ከመይ ቀኒኻ? እንታይ ቅነ ኣለዎ ኢልካ ኢኻ? ሕማቕ። ከምኡ ጌርካ ኣይተንጸርጽር። ቁሩብ ርግእ በል። እንታይ ዘርግእ ረኺበ እሞ? ኩሉ እኮ ሓርቢትኒ። ከመይ ከመይ ድዩ ዘሎ እዚ ኩነታት? ጸወታ ሻኩ ዕንክሊል። በቃ ዕንክሊል። ከመይ? መርዓ ቆጺርና። ሕራይ ከኣ ኢሉና። እሱ ሰሚዐ። ኣይጸንሐን ከኣ እሞ ፋሕ ኣቢልዎ። እዚ እውን ሰሚዐ ኣሮን ነጊርኒ። ካልእ እንታይ ሓድሽ ኣሎ? ኣይደልዮን እየ። ገለ ይርእየሉ ዶ? እዚ ኣለዎ ዶ ኢላ ኣይምርዓዎን እየ ኢላ። ኣነ ኸዓ ሕራይ ኢለያ። ብቐደሙ እውን እኮ ኣይተዋሓጠለይን ነይሩ። ሕራይ። ንሄልካ ኸዓ ግልብጥ ኢላ እፈትዎ እየ፣ ንዕኡ እየ ዝምርዓው ትብለኒ ኣላ። እንታይ ክገብር ሕጂ? እንታይ ኮለል እዩ ወደይ እዚ? ገሪሙና እኮ፣ ኣስደሚሙኒ። እንታይ ከም ዝግበረላ እንድዒ። ኣስመሮም፣ ኣነ ከም ዝመስለኒ እዛ ቆልዓ ብጣዕሚ እያ ትፈትዎ። ኖ፣ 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 ኖ። ዮሴፍ፣ እዚ እሞ ብመሰረቱ ዕብዳን እዩ። እዋ። ሽሙ ክፉእ፣ ውላድ ዘለዎ። ኣብ ሓደ ግዜ ክልተ ደቂ ኣንስትዮ ክውድኣልክን ኢሉ ዘላግጽን ዘበላሹን ደኣ። ነዚ፣ እዚ ፍቶ። ኣስመሮም፣ እሳ ሕጂ እዚ ነገር እዚ ይርዳእ እዩ። ፍቕሪ ጋሪድዋ ኣሎ። ዋ፣ ኣንታ ዮሴፍ፣ ዋ፣ እቲ ጋሪድዋ ዘሎ ኣሊና ኸኣ ሰብ ንገብራ። ሕጂ ቁሩብ እስኻ ህድእ በል። ምስኣ ክትተሃላለኽ ጽቡቕ ኣይኮነን። ንርእሳ ኣይትበል። ዋ፣ ኣነ ደኣ ንዓ ሓልየ እምበር ካልእ ዶ ኣለኒ? ኣስመሮም፣ ሕጂ ንሳ ከተመዛዝን ኢልካ ኣይትሕሰብ። ዓቕላ ኣይተጽበላ እዛ ቆልዓ። ህድእ ኢላ ከተመዛዝን፣ ክትሓስብ ዕድል ሃባ። ሕራይ ንሱ ኸ እንታይ ይብል ኣሎ? ናቱ እሞ ባጫ እዩ። ናቱ ገዲፍካ ተዛረብ። ነዛ ከርተት ኢለ ዘዕበኽዋ ኣይምልከተካን እዩ። ካብኣ ትፈልየኒ ኸኣ ከርእየካ እየ ኢሉ እኮ እዩ ፈኪሩለይ። ዘይፈለጠኒ? ጓህሪ ጨቢጠ ዝኸይድ ሰብኣይ ምዃነይ ኣበይ ፈሊጥኒ? ኣስመሮም፣ ብኸምዚ ዓይነት መንገዲ ምኻድ እሞ ንኹላትና ጽቡቕ ኣይኮነን። ኣንታ ሴፍ፣ ተዘይሰሚዑ ኸኣ በቲ ዝርድኦ ቋንቋ ረድኦ። ጓለይ ኣግዲዓትኒ እምበር ነዚሲ ስልዕ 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 ምበልክዎ። ብሓይሊ ኣታ ታይ ዝበሎ እዋን ኢና በፂሕና። እንታይ ዝበሎ እዋን እዩ? ኣስመሮም፣ እዚ ነገር እዚ እኮ ብሓይሊ ኣይኮነን። ኣቐዲሞም ፍቑራት እዮም ነይሮም። ንስኻ ኢኻ ሕጂ መጺኻ እንተደይፈለኽዎም ትብል ዘለኻ። ንስኻ እውን እምበኣር ደጊፍካዮም። ኣነ ንሓቂ እየ ዝድግፍ ዘለኹ። ኣስመሮም፣ እዚ ጉዳይ ቀስ ኢልና ንርኣዮ። ብኸቶ ኸቶ ዝውዳእ ኣይኮነን። ዮሴፍ፣ ኣነ መሬትን ሰማይን ትላገብ ጓለይ ኣይኾን እዩ። እንተኽኢልኩም በጃኹም ግን ካብ ጓለይ ክርሕቕ መዓዱለይ። ንገሩለይ። ንሳ ምስኡ ሕሸኒ ተኢላ እንታይ ኢና ክንብል? ንሳ እውን መዓዱለይ። እንታይ ክገብር ደኣ? ደሓን ኣስመሮም፣ ቁሩብ ግዜ እሞ ሃበና። ኣይ፣ ኣሎ ዶ ተኣረምከ? ኣሽክል ኣቢሉና ሽርብ። ኣሮን ኣሎ፣ ምስኪናይ ንባዕሉ ይጠዓሞን ቀኒ። ከመይ ኢሉ ክጥዕሞ? ኣብ መስተ እንዳወዓለ እንዳሓደረ ደኣ ከመይ ኢሉ ክጥዕሞ? ኣይሓፍርን እዩ ከኣ እምበር፣ ኣፉ መሊኡሲ ጓልካ ሃበኒ እምበር በለኒ። ኣስመሮም፣ እዛ ቆልዓ እኮ ገና ህፃን ቆልዓ እያ ዘላ። ናበይ እዚ ኩሉ ተሃዋኽ? በቃ መፅየስ ናብ ገለ ፀጋዕ ኣቢለያ ተዘይከድኩ ባይ ትበል። ብዕድል እዛ ቆልዓ ከይትፃወት። ቁሩብ ትዕርፍ። ሓሳባ ክትገብር ግደፋ። ኣነ ክፀጋዕ እኮ ዘይበልኩ። እንታይ ዶ ሪኣ እዛ ዓለም፣ እንታይ ዶ ቢላታ? ኣነ እውን ርቂ ፅንሐ ድብል ዘለኹ ኣነ። ኣጋውላኻ ግን ግድን ኣመርዕያ ተዘይከድኩ ኢኻ ትብል ዘለኻ። ኣንታይ ሲ ጓለይ እምበረ ወሊደ ከብደይ ሓቂፈ እኮ እየ ዝኸይድ ዘለኹ። ጓል ከኣ ጽግዕ ኢላ ሓዳራ ተገበረት፣ ክብረታ ተገበረት እኮ እዩ ጽቡቕ። እምበር ዘለናዮ ባዕለይ ትፈልጦ። ደሓን ደሓን ኣስመሮም፣ ህድእ ምባል ምቕናይ እዩ። ምቕናይ ምቕናይ ኩሉ ንምርኣይ ድዩ ደራፊ? ቅንይ ምባል ጽቡቕ እዩ ኣስመሮም። ኣይ ሴፍ ግደፈና። ዘይወረዶ ሓቂ። ወሊድካ ፍትኖ ርኢኻ እዚ ኣይ መርገም ኣይ ምርቓ እዩ። ደሓን ከምኡ ጌርካ ይጨነቕ ኣስመሮም። ስተ ደኣ ስተ። ስተ። ኣይትረብሽ ኢኻ እዛ ቆልዓ። ጽባሕ ንግሆ ብሕማቕ ከይትወድቀካ። ኩሉ ነገር ህድእ ኢልካ። ንዑ ዓገብ በሎ። ኣብ ካልእ ከየእትወኒ። ደሓን ጸገም የለን። ንዑ ብቐረባ ክንረኽቦ ስለ ንኽእል ባዕለይ ከዘራርቦ እኽእል እየ። ኣለና። ጽቡቕ ኩሉ ድሕሪ ምህላው። ኣቲ እንድዒ በጃኺ ኢለኪ። እቲ ሓደ ወዲእካ ተበልካ እቲ ሓደ ወስኸካ። ዕረፍቲ እኮ ስኢናሉ እዚ ህይወት። ዕረፍቲ ድሕሪ ሞት ጥራሕ ኣሱ ዝሓተይ። ሕማም ኣደኺምና እኮ ሎምስ። እዛ ቃል እዚኣ ግደፍያ። ደኺምና እንተ ኢልክን ስንፍና ባዕልኺ ክትዕድምያ ኣለኺ ማለት እዩ። ኣቲ እሞ ዋእ። እንታይ እዩ እዚ ኩሉ ዘድክመኪ ዘሎ? ምንባር፣ ምንባር ንባዕሉ እኮ ድኻም እኳ እዩ እቲ ቤቲ። ገና ኣብ ኣፍላ ንእስነትኪ ከለኺ? ኣብ ንእስነትካ እኮ እያ ህይወት ትስራሕ ሓንቲ ቤቲ። ሎሚ ሓደ እቲ ደጌርናስ ምስ ኣረግና ደኣ እሞ። ኣጆኺ፣ ኩሉ ገግዜኡ ይብጻሕ እዩ። ኣጆኺ ንባዕልኺ። ኣጆኺ ከ ደኣ። ደይ ንስኽስ ከማይ ሰብኣይ ደሊኺ ኮለል ትብሊ ዘለኺ። እሱ ደኣ መስርሕ ህይወት ኮይኑ ወደይ። ኣንቲ ቤቲ፣ እዛ ዓለምሲ ብዘይ ወዲ ትንበር ክትከውን ነይርዋ። ኣንቲ ሱዚ እንታይ ኮንኪ ኢኺ እዚ ኩሉ መረረ? ስኢልኪ እባ ኣይተማርሪ። ዋእ። እዚ ጆሲ እንድዩ። ብኽንደይ ሓይሊ ከምዛ ሕራይ ዘየበለንስ ኣብዛ መርዓ ምስ በጻሕና ንህለኪ ዕንይንይንይንይ ኣይንርኣዮ። ኢሂ፣ እንታይ ኮይኑ? ውረ የገብር ነይሩ፣ ሰብ ክሕግዘሉ እየ ገለ መለ ኢሉስ። ደሓን ኣቲ ሱዚ፣ እቲ ወጻኢታት፣ እቲ ድኻም እዩ ኣፍሪሕዎ ዝኾን። እዋእ፣ ሰብኣይ ደሊኻን ጭሕሚ ጠሊእካን ደኣ እሞ ዘይከውን። እዚ ደኣ እሞ ቀሊል ነገር እንድዩ። ተዘራሪብኩም ትፈትሕዎ ኣቲ ሱዚ፣ ዘማርር ነገር ዘይብሉ። ንዕባ ቤቲ እንዳፈለጥኪ ዘይኮነ ዘረባ ኣይትዛረቢ። መርዓ እኮ ንዓና ነዋልድ ሓንቲ ዘይትድገም ሞመንት እኮ እያ። ይመስለና እምበር፣ ሕልፍ ምስ በለት ከኣ እኮ ተረሳዒት እያ። ጽቡቕ ኣለኺ። መርዓ ኣገዳሲ ሞመንት ናይ ህይወትና እዩ። ግን ከኣ ኪንኡ ክንጥምት ኣለና። ምምርዓው ጥራሕ ዘይኮነስ፣ እቲ ብድሕሪ ምምርዓው ዘሎ ህይወት እዩ ንዓና ኣገዳሲ። ደሓን ዝሓፍተይ፣ ቅድም ንመርዓው እሞ ብድሕሪኡ ዘሎ ኣምላኽ ይፈልጥ። እዋይ ሱዚ፣ እዛ መርዓስ በቃ ኣብ ርእስኺ ሰፊራ። እዋእ። እንታይ ክንገብር ኢልክና ኢኺ? ውሕጅ ንእስነት ከይወሰደና ከሎ ውግን ክንብል። እቶም ገዛ ኸኣ የዕርፉ በጃኺ ኢለኪ። ካብ 10 ግዜ ደዊሎም፣ እንታይ ትገብሪ ኣለኺ? ኣይኣኽለክን ድዩ ዘበጥበጥ እንዳበሉ ካብ ዝጭነቑ ውግን ንብለሎም። ንዕኦም ድቃስ ስኢኖም፣ ንዓና ኸኣ ድቃስ ከሊኦምና። ንዓኺ ከምኡ ድኹ ዶ? ኤእ፣ የግዲ ስድራ ደኣ ግድን እምበር። እሞ ንስኺ ዋላ ተመርዓዊ፣ እንታይ ትጽበዪ ኣለኺ? ምስ ኣሮን ዶ ዋላ ዝኾነ ነገር ግበሪ። ኣታ ኣነ ደኣ ከምኡ እንድየ ዝሓስብ ዘለኹ። ግን እንድዒ ውሽጠይ ወላ ሓንቲ እኳ እዩ ጠላሕ ክብለኒ ዘይከኣለ። ኣይፈተኽዮን። እንድዒ በጃኺ እንታይ ከም ዝኾንኩ ክኣትወኒ ኣይከኣለን። እምበር እንታይ ዝወጾ ዶ ኣለዎ እዩ? እወ ሓፍተይ፣ ኣቲ ጉድ እንዲኺ ረኺብኪ። ተበለኹ። ወድስ ልብኻ ስንጥቕ ኣቢሉ ክኣቱ ኣለዎ፣ ልብኻ ምልእልእ ከብለልካ እምበር ከምዚኣስ ኣይትኾንን እያ። እንድዒ እንታይ ክገብር ኢልክኒ ኢኺ? ከምዚ ክሪኦ ከለኹ ከኣስ ሮማንቲክ ኣይኮነን መስለኒ። ምሽ? መሳዚ ፈዛዚ ክትዕድነ ገለ መልታት ኣሎ ዝጸልካ። እንድዕሉ በጃኺ። በቲ ሓደ ወገን ከኣ ተዓድል ከይተምጠኒ ፈሪ በጃኺ። እዋ፣ ኣቲ ሽግር እንዲኺ ደኣ እምበር ኮንኪ ደኣ ምውሳን ከኣ ስኢንኪ እንታይ ደኣ ክትገብሪ እሞ? እንድዒ፣ ምስ ውሽጠይ እኮ ቃልሲ ኮይኑኒ ሕጅስ። ስማዕ ኣባሳ፣ ብኣሞ ኣፍቃሪትካ ምስ መጸትሲ ከም ከልቢ ሰጒግካኒ ማለት ድዩ? እሱ ከማን ወሕደካ እዩ ንዓኻ። መወዳእትኡ ከ እንታይ ጌርካ? ተረዳዲእኩም ዶ ዋላ እንታይ? ኦይ። ንሓደ ግደፍ፣ ባዕለይ ፋሕ ከብላ። ከመይ ኢላ እሞ ትርደኣካ ትሓስብ ከ? ኣይገርመካን? ወይ መርዓ ወይ ሞት ኢላ። ምስዛ መርዓስ ሕልፍ ክትብል ደልያ። ንስኻ ከ እንታይ እዩ ከፊእካ? ከምኡ ዘሐጉሳ ተኾይኑ ዘይትገብረላ። ክሳብ መዓስ ኢኻ ጠመይመይ ክትብል? ኣታ ኣሮን ተኾንካ ኢኻ እታ። ከመይ ጌርካ እዚ ምስ ጠመይመይ ትቖጽሮ? ነጊረካ ምሽ እቲ ሓሳብ? እታ ሓሳብ ደኣ ጽብቕቲ እንድያ ነይራ። ንሳ እንድዒ ዘይተቐበለቶ። ወይ ምቕባል። እታ ስቕ ኢልካ ግበረላ። ሓያም። ንሳ ከማነይ ምስ ሓደ ሓያም ትምርዖ ኣላ። መን ሓያም? ኣነስ ሓያም? ንስኻ እዋ ሓያም። ናይ ኣወዳት ሓያም። ተመርዒኻ ከም ዝነበርካ ክትክሕደና ዲኻ ኣላ? እምበኣር ንወዲ ኸኣ ሓያም እዩ ዝበሃል ኢልካዮ። ይኹነልካ፣ ይኹነልካ ደሓን። ንዓ ጆሲ ሕጂ ኣነ ከም ሓውኻ ከማኽረካ። እዛ መርዓ ተቐላጢፍካ ግበራ። ዕኒኒ ክትብል ኣብኡ ሓሳባታ ክትቅየር ትኽእል። ኣዋልድ ብመርዓ ቀሊል ይፈትዋን። ኦይ፣ መወዳእትኡ ዳ ተሰማሚዕና እኮ። ኩሉ ዝደለየቶ ክገብረላ እየ። ድሓር ከኣ ኣሪ ዓርከይ፣ ሱዚ እኮ ትኽሰር ሰብ ኣይኮነትን። ጆሲ እውን እኮ ዝኽሰር ሰብ ኣይኮነን። ስቕ በል ሓሳዊ። ተዳሎ ጥራይ ክትሕንጉረኒ ኢኻ። ዎ። እዚ እሞ ፍጹም ከይትሓስቦ። ኣብ ሃመር ክዲት እታ መርዓ ጥራይ ብሰላም ትምጸና በል። እንታይ? ሃመር መኪና ዋላ ሃመር ፈረስ? ኣታ እሱ ከም ዝሓሰብካ ሓሰቦ። ትረፈኒ፣ ትረፈኒ። ንስኻ ደኣ ኮነ ኢልካ ከማን ትድርብየኒ። ናይ ቤትኻ እንታይ ጌርካ? ክላእ፣ ስቕ ኢልካ እዩ ናይ ቤቲ። ግዜ ሃበኒ፣ ሓንሳብ ክሓስበሉ እዩ ዘሎ መልሲ። ግዜ ሃባ። ግዜ ሃባ እንተበልኩኻ ከኣ ኮፍ ኢልካ ከይትጽበያ። ኣታ ንዓንደይ ትላገጽ። ሕጂ እስከ እንታይ ክገብር ኣለኒ ማኽረኒ? ስቕ ኢልካ ኢኻ ወዲ ሹቐይ ገለ ትብል ምሽ? ንጓል ከመይ ጌርካ ትእምና እንታይ ትገብርስ ኣነ ክነግረካ? ኣታ ምስ ግዜ ጠፊእና እምበር ጓል ከመይ ከም ትድወር ዲኻ ንስኻ ክትነግረና? ኣንታ እሞ ሃየ፣ እንታይ ኾንካ ደኣ ፈዘዝ ትብል ኣለኻ? ናይ ብሓቂ እኮ እዩ ጆሲ። ፍጹም እኳ ይጠፊእኒ። ሕጂ እዚ ናይ ሕማመይ፣ መዓረይ፣ ሞይተልኪ፣ ሓሚመልኪ፣ ፍጹም እኳ ኢኻ ውሽጠይ ምውጻእ ኣቢኒ። ስምዐኒ ኣሮን፣ ከምዚ ከይገበርካ ዶ ከመይ ኢልካ ክትዕወት ትሓስብ ኣለኻ? ቅረባ፣ ሻሂ ኣስትያ፣ ደጋጊምካ ደውለላ። ድሓር ኣነ ከም ዝሓስቦ ንኽልቴኹም ዝኸፍኣኩም ኣይመስለኒ። ንሳ ትብኡ ዘሎ ህይወት ሪኣ ኣብዚ ሓዳር ክትገብር ኢላ እያ መጺኣ። ንስኻ ከኣ መውጽኢ ኮነካ። ኦይ፣ ንኽትወዘኒ ኢለ እሞ ይምርዓወኒ። ፈትያ ረድያ ክትምርዓወኒ ክትክእል ኣለዋ። ኣንታ እሞ ቁሩብ ድፍእ ኣብላ። ፍቕሪ ፍቕሪ ጸወታ። ግደፈና እስከ። ጸወታ ፍቕሪ ካብ ዝጠፍአና ነዊሕ ኮይኑ ኣሎ። ተጻዊታትልካ እንዲያ ከኣ ተሓንካስ። ኣታ እዛ ሰብ እዚኣ እንዴ በላ። እሳ ዶ ጸግዓ ሒዛትልና ስቕ ኢላ ኣላ? ኣንሕና ከኣ ህይወትና ንመርሕ። እንታይ ኢኻ ወደይ ንድሕሪት ትመልሰና? ሓንሳብ ዶ ይቕረ ኢልና ኣላ ነዛ ሰብ እዚኣ? በቃ ግደፋ። እሳ ሳይዶ ጽቡቕ ረኺባ እያ። ካብ ክልቴና ሓዲግ ኮይና፣ በዚ ቆልዑ ተዕብላ በይና ኮይና። ኣብቲ መጀመርታ እስኻ እኳ ትሕግዛ ነይርካ። ደሓር ከኣ ኣደ ደቀይ ምዃና እባ ኣይትረስዓ። ሕራይ ደሓን። ኣነ እኮ ሰብ ክትከውን፣ ከማና ሓዳር ክትገብርሲ ቁሩብ ሓግዘና። ቅረባ ነዛ ጓል እየ ዝብለካ ዘለኹ። ሕራይ ሓንሳብ ንእሽተይ እንዶ ዕድል ሃበኒ ከኣ እብለካ ኣለኹ። ኣታ እንታይ ደሊኒ እቲ ገዳም ዝብልዎኸ? ደልየካ ዶ ወላ ገለ ኢሉ ደዊሉለይ? እቲ ዞማይ ድዩ ዝኾን ዘሎ ማለት ድዩ? እምባ፣ ዞማይ ገለ ምባል ከኣ ጀሚርካ። ኣንታ እስኻስ ምስኦም ኮንካ ክትሃርመና ኢኻ። ፈጺሙ እኮ እዩ ዘይብርሀኒ እቲ ወዲ። ርእየዮ እንዲ ኩሉ ቃውሙ። ኣለካ ምሽ ከምዘን ናይ ባርካ ኣሓ ቀርነ ነዊሕ። ስቕ ኢሉ እዩ ፊንፊን ድብል ሰብ ክወግእ። ጽጋባ እዩ በጃኻ። ኣታ በዓል ፈልጥ ክጽልአካ። ምጻእ ኢለዮ ኣለኹ ኣብዚ። ንህለካ እዚ ኸኣ ካብ ሰሌ ዝገደደ። ኣንታ ወረ እቲ ሰሌ ረሲዕናዮ፣ ክልቴና ብሓንሳብ ኮይና ክንረኽቦ። ጸገም የለን ዓምና ጆሲ፣ ኩሉ ግዜ ኣነ ኣብ ጎንኻ ኣለኹ። ምሽ? ኣንታ ናብ ካልእ ኣይትውሰዶ። ኣነ ደኣ ቀደም ዓምኻ፣ ሕጂ ዓምኻ። ቢራ ጥራይ ትሰቲ ዲኻ? ከምኡ በል፣ ክሳብ ሕጂ ከማን ማይ ስሓ ጸኒሕካ። ምሽ? ከይትሓስቦ። ውራይ ይኣትዩ እንደሎ በዓል ውራይ እየ፣ ሕራይ ከፊልካ ስተ። እዋይ፣ እዛ ጠሚኒ። ክንሕግዘኩም ከማን በልኩም ንስኻ። እንታይ እማ ኣነ ክሕግዘካ ዝጠሚ። ቀደም ብገንዘብና ዝሰተኻዮ ይኣኽለካ? ብኢድ ኣልማዝ ተተቐበልካዮስ ናታ እዩ ዝመስለካ ነይሩ ምሽ? ኣንታ ረስዓዮ እንደዚ ኩነታት። ኣሮን፣ ብገንዘበይ እኮ ኢኻ ጎቢዝካ። ኣቲ ሳቤላ ከምኡ እባ ኣይትኹኒ። ነብስኺ እኮ ወዲእኪ። ሓሳብ ንሓሳብ ኮንኪ። እንታይ ኣሎ ሓድሽከ? እንታይ እሞ ክህሉ እዩ ታሰለይ? በቃ ባባ ነዚ ሰብ ዝተተመርዒኺ ኣይጓለይን እዩ ክብለኒ ኣሎ። ባእ! እንታይ ዓይነት ኣቦ ኢኺ ረኺብኪ ጓለይ? ስኢሉ መንእሰይ ዝመስል ኣረጊት። እንታይ ማለት እዩ ወደይ? እሞ ሕጂ ደኣ እንታይ ኢና ንገብሮ? እንድዒ፣ እንታይ እሞ ክብል እየ? ደሓን ሳቤላ፣ ኣይትጨነቒ። ዝናብ ዝዘነበ እንተዘነበ ምጽሃዩ ኣይተርፎን እዩ። ሽግርናን መከራናን ከኣ ምጽሃዩ ኣይተርፎን እዩ። እስኺ ጥራይ ጽንዒ፣ ትርር በሊ። ኣነ ህይወተይ ክኸፍለልኪ ድሉው እየ። ካብ ህይወተይ ዝዓቢ ነገር ከኣ የለን። ሳክሪፋይ ክገብረልኪ እየ። ምስ ወለደይ ከተባትኸኒ ኢኻ ሰለይ። ሳቤላ፣ ምስ ወለድኺ ንግዚኡ እንተተባተኽኪ ኣነ ኣለኹኺ። ጽባሕ ንግሆ ርግጸኛ እየ ክምለሱኺ እዮም። ንዓይ ከቢድ እዩ ሰለይ። እዚ ኩሉ የዕብዩ ነይሮም ምስ ሕጂ ክሕዶም። ኣቲ ሳቤላ፣ ባህርያት ናይ ወለድና ከምኡ እዮም። ኣብቲ መጀመርያ ይዓግቱኻ። ደሓር ንስኻ ምስ ሓየልካዮም፣ ንሶም ከ ኣብ ናትካ መስመር ኣትዉ። እዚኣ እያ። ደሓር ከኣ ካብ ሕጂ ንኞ እኮ ምስ ወለድኺ ተመሊስኪ ትቕመጥን ኢኺ። ሳቤላ፣ ንዓይ ከ ኣብ ጥራይ ጎልጎል ክትድርቢኒ ኣይትሓስብለይን? እስኽስ እኮ ወለዲ ኣለዉኺ። ኣነ ኸ ናብ መን እጽጋዕ? ኣታ ሰሊተይ፣ ንኽልቴኹም እኮ ክኸስረኩም ኣይደልን እየ። እሞ እቲ ምርጫ ኸ ሓደ ተኾነ ኸ? ኣቦኺ እዚ ሰዓት እዚ ንዓይ ዝቕበለኒ ኣይመስለንን እዩ። ሳቤላ፣ ንግዚኡ ከሰናኽለና እዩ። ንሓዋሩ ግን ከም ዘይፈለየና ፍለጢ። ሓራይ ሰለ፣ ኣነ ስድራይ ከሲረ መጺእካ፣ ንዓይ ከ እንታይ ውሕስነት እዩ ዘለኒ? ናይ ፍቕሪ ኣምላኽ፣ ኣነ እኮ ነጊረኪ እየ፣ ህይወተይ ሙሉእ ክሓልፈልኪ እየ እብለኪ ኣለኹ። ካብ ህይወት ዝዓቢ ነገር እንታይ ኣሎ ድዩ? ህይወተይ እዛ ትንፋሰይ እዛ ሩሖይ እኳ እየ ዝብለኪ ዘለኹ። እጠራጠር ኣነ ኸኣ እታ ሰለ፣ ዝሓለፈ ትዝክሮ እንዲኻ? እንታይ ዲኻ ፈሊኻኒ? ኣይ፣ ብቐዳማይ ጨሪመ ርኢኽኒ ዲኺ? እሱ ደኣ ደይ ናይ ሰብኣይ መድሃኒት እዩ። ደሓር ሓደ ነገር ከጠንቅቐኪ። እዚ ገዳም ዝበሃል ሰብ ኣዚና ክንጥንቀቐሉ ዘለና ሰብ እዩ። ገዳም ደኣ እሞ ረኺብኒ ነይሩ። እንታይ ኢልኪ? ንሰለይ ግደፍዮ እሞ ኣነ ክምርዓወኪ እየ ኢሉኒ። ኣነ ዶ? እዞም ሰባት እዚኦም እንታይ እዮም ዝደልዩኒ ዘለዉ ንዓይ? እዚ ኩሉ ፈተነታት ንዓይ ዝወርደኒ ዘሎ? ዋስኺ ከ እንታይ ኢልክዮ? ሰሚዕኪ ኣለኺ? ንሱ ናተይ ህልኽ ኢሉ እዩ ክምርዓወኪ ዝብለኪ ዘሎ። ናይ ብሓቂ መርዓ ኣይኮነን ዝገብሮ ዘሎ። ተጠንቀቕሉ፣ መውፅኢ ህልኹ ከይገብሮ። ኣቲ ቆልዓ፣ ጸማም እዝኒ ሃቢ። ኣታ ሰሌ፣ እንታይ እየ ገይርካ ኣነ? ወኣነ እንታይ ዓይነት ዕድል እዩ ዘለኒ ባ? ንዓይ እውን እኮ ንሳቤላ ተተመርዒኻያስ ገዳም ኣይኮንኩን ኢሉ እኳ እዩ ፈኪርለይ። እንታይ እየ ገይርካ ንዓይ ኣብዚ ኩሉ ሽግር ተእትወን ዘለኻ ሰሌ? ንወፅእ ኸኣ ናበይ ኢኺ ሕጂ ድሕር ድሕር ትብሊ? ሰሌ፣ ንዓኻ ቀሊል ክኸውን ይኽእል እዩ። ንዓይ ግን ኩሉ ነገር ልዕሊ ዓቕሚ ይኾነኒ ኣሎ። ኣቲ ዝኾነ ሽግር ልዕሊ ዓቕምኻ እዩ ዝመጽእ። ወዲ ሰብ ብሽግር ተፈቲኑ እዩ ብሱል ሰብ ዝኸውን። That's it። እንታይ ኮንኪ ክትጃጅዊ? ንዓይ ንኪንግ ሒዝኪ ትጃጅዊ? ዓይኒ ሰብ በዚሕና ኣሎ፣ ክንሰብሮ ኢና። ብሬክ ክንገብሮ ኢና። ኣቲ ቆልዓ ትብዒ። ኪዲ ስቕ በሊ መንቀርቀር። ግደፍኒ እስከ በጃኺ፣ ድሕሪ ሕጂ ከይትደጋግምያ። ሓግዝኒ፣ ተስፋ ኣይተቑርጽኒ። እዚ ግዝያዊ እዩ ንብለኪ ኣለና። መብዛሕተን ደቂ ኣንስትዮ ኣሕዋትና ነዚ ሓሊፈን እየን ኣብ ሓዳርን ኣብ ውላድን ዝበጽሓ። ብድሕሪኡ ከኣ ንወለደን ከኣ የሐጉሳ። እዚ እኮ መስርሕ ናይ ባህልና እዩ። ሕጅስ በቃ ኣኺልዎ መርዓና ፈሪሱ ማለት ድዩ? ኣነ ዶ? እንታይ ክትዛረቢ ዘለኺ? ስለ ዝፈረሰ ዶ ኣይኮናን ኣብዚ ጮቕ ንብል ዘለና? ደሓር ከኣኒ ንፍቕርና መርዓና ድዩ ዋሕስና? ኣቲ ትርር እንዶ በሊ። መርዓ ተተረፈ እኮ ብሓንሳእ ምንባርና ኣይተርፍን እዩ። ኖ፣ ኖ። ብዘይ መርዓ እሞ ዘይከውን። ኦ፣ ደቂ ኣንስትዮ ሓሚምክን ኣለኽን። ብዘይ ቬሎስ ኣይከውንን እዩ ክትብል ዘለኺ። እሱ ደኣ በየናይ ዕድለይ ክረኽቦ? ጥራይ እቲ ምሳይ ዘሎ ገንዘብ ውሰዶ፣ ዝኾነ ነገር ከየድልየካ። ሳቤላ፣ ንዕባ ቀንጠመንጢ እንዳምጻእኺ ልበይ ቶግ ኣይተብልያ። እሱ ደኣ ንዓኺ እኳ እየ ሂበኪ። እስቲል ስጋብ ሕጂ ከማን ኣይተጠቀምክሉን። ኣንዳ እዚ ንዓኻ ኣሕሊልካ እታ ሰበይተይ። ኣቲ ሳቤላ፣ ነቲ ኣቦኺ ውጽእ ኣቢልኪ ውትፍ ተተብልሉ፣ እዚ ኩሉ ሽግር ኣይመረኸብናን። ሕጅስ ኣብ ሕጹነት ከማን ምበጻሕና። ዋዕ፣ ደቂ እኳ መቋጸርኪ። ባባባባባ፣ ንዓይ ትጋገይ ሳቤላ። ዋ፣ ምስ ገንዘብና፣ ምስ ጥዕናና፣ ምስ ንእስነትና። ዋ፣ ንዕበሰቦ። ወላዲ ዳደይ ተስፋ ይቕለቡ። ተስፋ ትህብዮ ቻው ወዲኡ ኣሎ። ኣከራኸርክኒ እኮ፣ ምስ በዓል ገዳም፣ ምስ ኩሎም እኳ ኢኻ ኣዋጊእክኒ። ዋ፣ ኣነ እንታይ ገይረካ? ኣነ እንታይ ገይረካ? ግብርኻ እኮ እዩ ምስ ኩሉ ደዋግኣካ ደሎ። ኣተ ግብርና እንዲ ደኣ ሸንኮለል ደብለና ደሎ። እምበር ጥዕና ዘለዎ ግብሪ ተዝህልወና ደኣ። እንታይ ቁጽሪ 10 ግዜ ስምስም። ኣንታ እንታይ መዓት እዩ ወደይ? 10 በጣሕ ዝዋፈረ መስልካ ነፋሕፋሕ እዩ ዝብለለይ። እናረኣየኒ ክትኮስ ዘድሊ። እዚስ ኣበይ ኢኺ በጽሖ ድዩ? ዝዓርኪ። ደሓን ዲኻ? ጆሲ። እንታይ ኮንካ? ሰብኣይ ኮንካ ንሱዚ መንጢልካኒ ምሽ? ኣታ ንዓስከ ትግርኛ ካብ መዓራርዮ። ሱዚ እኮ ኣቕሓ ኣይኮነትን ካባኻ ዝምንጥላ። ፈትያትኒ ፈትያ ካላስ። እዚ ኸኣ ቅኑዕ ውሳነ ናይ ክልቴና እዩ። ንህለናካ ኸኣ መርዓ በጺሕና። ኣበይ ኔርካ ኢኻ ሕጂ መጺኻ ንድሕሪት ትመልሰና? ንዓስከ ግደፈና በጃኻ፣ እዚ ህይወትና ናይ ቆልዑ ጸወታ ኣይትግበሮ። ኣነ ግን ሓደ ነገር ርግጸኛ ኮይነ ዶ ክነግረካ? ኦኬ። ንሱዚ ትምርዓዋን ኢኻ። ዋት? ኣስናንካ ከይድርቅመካ እታ ንዓይ ከምዚ ኢልካ ኣይትስሓቐለይ። ኣታ ሓወይ፣ ንዓባ ስነ ስርዓት ግበር። ስቕ በል ኣታ ንስኻ ኸኣ ምስኡ ከይሕውሰካ። ሓወይ፣ እዚ ዓሻ ነብስኻን እቲ ደንቆሮ እምሮኻን ጻወተልካ ኣሎ። ንህይወት ብቐላጽምካ ትልክዕ ኣለኻ ሓቀይ? ንዓስከ ተስእልና፣ ተስእልና ምስ ከማኻ ዓይነት ሰብ ክዛረብ ኣይደልን እየ። ፋንኩሉ። ደሓን። ንሱዚ ከም ዘይትምርዓዋ ጥራይ ፍለጥ። ኣንታ ንዓተስ ኣብ ዘይሰጣነይ ከይተእትወኒ። ናይ እንዳ መን ብዕራይ ሓወይ? ደሓን ዓቕሚ ተለካ ንዳሕራይ ይኾነካ ኣቐምጦ። ሓቢልካ ሓባቢልካ ነታ ናይ ዘለኣለመይ ሱዚ ወሲድካ ደቂስካ ሓዲርካ ማለት ግን ኣነ ገዳም ኣይኮንኩን። ኣቦይ ኣይወለደንን። ኪድ ብኻ ሽንቲ ኮንካ ከድካ ኣሎ። ኣታ ሓወይ፣ እንታይ ኢኻ ተርእየና ዘለኻ? ኣይደለይካን ኢላ ዶ ንዑ መሪጻ? ኣኸለ። ጥዕና ኣለካ ድዩ? ናይ እንዳ መን ጠበቓ ትበሃል ንስኻ? ሱዚ ንዓይ ትደልየንን ፈረቓን እያ፣ ሓራይ? እሞ ትደልየካ ተኾይና ደኣ ምሳኣ ወድእ። ኣንታ እንታይ ዝዛረብ ዘሎ እዚኸ? ምሳይ እንታይ ድያ ገይራ ኣሮን? ምሳይ ወዲኣ ዶ ኣይኮነትን? በዚ ከየጸጋዕኹሞ ኣነ ምሳኣ ክውድእ ኣይክእልን እየ። ኣታ ኺድ ደንቆሮ። ከጸግዐካ ድየ ከተጸግዓኒ ቀስ ኢልና ክንሪኦ ኢና። ሕጂ ግን ተሰእለይ ኣብ ዘይሸጣነይ ከይተእትወኒ። ተሰእ ካብዚ። ኣንታ ከምኡ ጌርካ ይጠምተን ተሰለይ በዚ ጌርካ ይጨደካ። ተስኻ ኣብዚ። ንዓ ዝሓወይ። ፋንኩል። ንዓ ዝዓበይ። ገና ጨርቅኻ። ኪድ ጥራይ። እንታይ ዓይነት ፍጥረት እዩ እዚ? እንታይ ኢና? በዚኦም ዶ ተኸኽ ክንብል ኢና? እንታይ መዓት እዩ? ከመይ ደኣ ኮይኑ እንታዚ? ገርመካ እዩ። ኣነ ከምዚ ዓይነት ደፋር ሰብ ኣጋጢሙኒ ይፈልጥን። ወዮ ሰዓርኪ፣ ስቕ ኢልካ ዲኻ ደኣ ኣብ ባዶ ሜዳ ወዲኤ ዶ ገለ እናበልካ ጥራሕራሕ ትብል ነይርካ? ንስኻ ደኣ ሓያል ሰብ እንዲ ገጢሙካ ዘሎ። እንዴ፣ ሕሰበላ እምበር ትወጻ ኮይኑ ይስምዐኒ እና። ትሕግዘኒ፣ ኣብ ጎነይ ትኸውን። እንታይ ዲኻ ትብል ጸኒሕካ? ካብ ሕጂ እኒኦ እኮ እሱ ቀርበኒ ካባኻ። ምሽ? እንታይ ትብል ወደይ? ቴንክ ዩ። ኣንታ ሰብ እንታይ ኢታ ግልብጥ ግልብጥ ዝብል? ኣሮን ከኣ ከምኡ ክትብል ጀሚርካ? ኪድ በል ኣርክቦ። ኣርክቦ ዞማኻ። ክረግመካ እየ። ኣይስለጥካ ኢለ ክረግመካ እየ። ኣቤላ ሞታ ሱዚ፣ ንዓይ ክድውለላ ዘለኒ። እዚ ኩሉ ትገብር ዘላ ከኣ እሰ። ኣቲ ሊሃም፣ እንታይ ኢኺ ጓለይ ልብና ትፈራርቐና? ኤቨነይ። ኣቤት ሊሃመይ። ፍቕሪ እንታይ ማለት ምዃኑ ክትገልጸለይ ትኽእል? ኣቲ ሊሃም፣ እንታይ ጌርናኪ ኢና ዘይንምልስ ሕቶ ትሓትና? ፍቕሪ እንታይ ምዃኑ ክትገልጸለይ ትኽእል? ኣይትፈልጦን ኢኻ። ፍቕሪ ደኣ እዚ ንነብሮ ዘለና። እሞ ዓቕምና ዶ ክንፍትን? ሓራይ። ፍቕሪ ከም ዝመስለኒ ንዓይ ተፈጥሮኣዊ ስምዒት እዩ። ከይተረድኣካ ምስ ኣንጻር ጾታ ኣብ ውሽጥኻ ዝፍጠር ተፈጥሮኣዊ ትዕድልቲ ኢልና ዶ ንሕለፎ? ጽቡቕ። እሞ ነዚ ትብሎ ዘለኻ ተፈጥሮኣዊ ትዕድልቲ ብንጹህ ንኽነብር ከ እንታይ ኢና ክንገብር ዘለና? ጽቡቕ። ቀዳማይ ኣብ ፍርሃት እግዚኣብሔር ምንባር። ካልኣይ? ንናይ ሓባር ዕላማ ብዕላማ ምንባር። ኣፍካ ጥራይ የፍቅረካ እየ፣ የፍቅረኪ እየ ዘይኮነስ ብልቦና ምጉዓዝ። ብልብኻ ምትእምማን። ኣብ ግዜ ፍቕራዊ ጉዕዞኻ ዝኣተኻዮ ቃል ዘይምዕጻፍ። ህይወት ይምረር ይጥዓም ብሓደ መንፈስ ምቁዳስ። እዚ እዩ ፍቕሪ ንዓይ። እሞ እዚ ኩሉ ክትብሎ ዝጸናሕካ ክትኮነለይ ድሉው ዲኻ ኤቨነይ? ኣቲ ሊሃም፣ ንዓይ ጥራይ ዘይኮነ ንኽልቴና እኮ እዩ ዝምልከት። ዘይ ኣወዳት ኢኹም ድሌትኩም ምስ ረኸብኩም ትጠልሙ እምበር ንሕና ደኣ። ኣጆኺ፣ ኣነ ከይጠልመኪ ሓንሳብን ንሓዋሩን ቃል ይኣትወልኪ። ኣብ ቃለይ ክጸንዕ ከኣ እግዚኣብሔር ይሕግዘኒ። ኣሜን። ኣሜን ኤቨነይ። ክትደርፈለይ ደሊኻ ዲኻ? ደርፊ ደስ ኢልኪ? እወ። ንዓኺ ደኣ ደርፊ ከማን ክውሕደኪ። ድረፈለይ በል። ኣዝዝኒ ክእዘዞ፣ ሕተትኒ ክምልሶ፣ መዓር ሃቢኒ ክመጦ፣ ቤቢ ናተይ ክኣጅቦ። ንዓኺ እንድየ ተኣሚነ፣ ክሰምረለይ ተማህሊለ፣ ልህም ኢለ ኣጠሚቐ፣ ኣማሲኡስ ተዓዊተ፣ ናይ ሓላለይ ኢኺ ናተይ፣ ዕሽኽ ፍሽኽ መባህልተይ። ኤቨነይ መዓረይ። ቴንክ ዩ። ዋይ፣ ቴንክ ዩ። ቴንክ ዩ ዘየድልየሉ። ሽኮር። ኣጎር ሃለርኒ ክለንዘር፣ ስቴፕ 1። ብሜክኣፕ ወይ እውን ብኬሚካል ዝተበላሸወ፣ ዝደረቐ፣ ቅብኣት ዝበዝሖን ኣዝዩ ዝርህጽን ገጽ ምስ ዝህልወና፣ ተፈጥሮኣዊ ጽባቐ ገጽና ከይተንከፈ፣ ርስሓት ገጽና ብዝግባእ ኣልዩ፣ ተፈጥሮኣዊ ሕብሪ ገጽና ክምለስን ብሩህን ወዛምን ጠሊ ዘለዎ ገጽ ክህልወና ይሕግዝ። ኣጎር ሃለርኒ ክለንዘር ካብ ኬሚካል ኮነ ፕሪዘርቬቲቭ ዝነጽሀን ዝኾነ ዓይነት ረባሺ ጨና ዘይብሉን ኮይኑ፣ ንግሆ ኮነ ምሸት ብውሑድ ዓቐን ንዝደረቐን ዘይቲ ንዝበዝሖ ገጽን ብማዕረ ንኽልቲኡ ጾታ የገልግል። ፍርያት ኣጎር ኣብ ዩናይትድ ኪንግደም ዝፈሪ ኮይኑ፣ ክትገዝኡ፣ ክትሸጡ ወይ እውን ከተከፋፍሉ ምስ ትደልዩ፣ ተጠቒሱ ብዘሎ ዌብሳይት ኣድራሻና ወይ እውን ካብ ፕለይ ስቶር ኣጎር ኣፕሊኬሽን ኣውሪድኩም ክትእዝዙና ትኽእሉ። ኣጎር ሃለርኒ ክለንዘር፣ ስቴፕ 1። ሄሎ ገዳም። መርሓባ ሱዚ። ስምዓኒ እንዶ። ንጆሲ ደኣ እንታይ ኢኻ ኢልካዮ? እዋ፣ እቲ ዝወዲ ሰብኣይ ኣይኮነን። ናይ ሰብኣይን ዘይሰብኣይን ይመጽምሓልካ? እንታይ ኢኻ ኢልካዮ ጥራሕ? ኣነ እሞ ከምኡ ሰበይታይ ደይኮንኩ ኣነ ንሱ ዝተባሃልና ክደግመልኪ። ደሓን ግዳም ሓወይ፣ ኢድካን እግርኻን ዶ ትእክበልና? ከይትሓስብዮ፣ ኣነ ልዕሊ እየ ዝፈትወኪ። ገዳም፣ ኣነ ሕጂ ምስኡ ወዲኤ እየ። እንታይ ግበር ኢኻ ትብለኒ ዘለኻ? ብኽብረት ክቋርጽዮ፣ ምሳይ ክትውድእ እብለኪ ኣለኹ። ብሓይሊ? ኣንታ ሓፍተይ፣ መን ብሓይሊ ኢሉኪ? ንሱ ክወዘኪ ግን ኣየፍቅደልክን እየ። ቻው ጥራይ ቻው። ወይለከይ ሰበብ። ገለ ከምጻልና እዩ። ሰሌ። በጃኹም ኢለኩም ኢድኩም ኣኩቡለይ። ደምጻኩም ጥራይ ግበሩ። ጠላማት። ሰሌ። ኣሮን፣ ስቕ በል ኣይትዛረበኒ። ሰሌ፣ ኣነ ክዛረበካ ከተፍቅደለይ ዲኻ? ኣየፍቅደልካን እየ። ቀዳማይ ሓሳድ ናይ ህይወተይ ንስኻ ኢኻ። እምባ፣ ኣነስ ናትካ ሓሳድ? እወ። እሞ ክንከይድ። ጽርግ በሉ። መጺኹም ንመር መዓስ መጺእኩም? ንዓና ኣታ ኣሮን። ኣታ ንዓን ርእስኻ ከዓ ሓንሳብ ኮፍ በል። እንታይ ኢሉ ግባዕ ንዓና? ሰሌ፣ ንሕና ዝበደልናካ ነገር ኣሎ ድዩ? ነጺልኩምኒ እታ ኣብቲ ሰብ ዘድልየኒ ነጺልኩምኒ፣ ክሒድኩምኒ። ኣነ እዚ ድዩ ኢደይ? ትማል ትማል ብህይወት መቋርንቲ ዝነበርኩም ካብ ደምነት ኣውፅኤ ደይኮንኩን ህይወት ዘርእየልኩም። ኣታ ሰብ ደይገበርኩኹምኒ። ንስኹም ኣብዚ ግዜ እዚ ናይ ብሓቂ ዕሩኽ ምኾንኩም። ኣነ ደይኮንኩ ዓሪቐኩም። ዘክሮ ባጀሲ ፌንቱ ክትወድቕ ረጊጽካ ክኸይድ ኣሮን፣ ኣነ ኣብቲ ዝወደቕካዮ ክወድቕ። ካብ ከቢድ ህይወት ኣነ ኣየውጻኹኹም እንዴ? ሕጂ ኣነ ሰብ ክስእን፣ ንስኹም ምስ ተረጋጋእኹም ንዓይ ክትክሕዱኒ፣ ኣብ ሽግርኩም ኣየረጋጋእኹኹም እንዴ? ኣታ ግን ደሓን፣ ንኹሉ ግዜ ኣለዎ። ሰሌ፣ እዚ ክትዛረቦ ዝጸናሕካ እኮ ኩሉ ሓቂ እዩ። እንታይ ደኣ እሞ ትርሕቐኒ? ጆሲ፣ ኣነ ንዓኻ ከምኡ በዲለካ ድየ? ኣሮንከ፣ ክንድኡ ትርሕቐኒ? ንዓ እሞ እታ ሰሌ ቁሩብ ተረጋጋዕ ሕጂ። እንታይ ክንሕግዘካ? ነልማዝ ዝሓሰብካዮ ካራ ደይኮነን ኣብ ኢደይ ተቐቢለዮ። ኣታ፣ ካብ ኣፍ ጽላለ ደይኮንኩን ኣውጺኤካ። ሰሌ፣ ንዓ እሞ ሕጂ ቁሩብ ተረጋጋዕ። እንታይ ክሕግዘካ ኣነ? የቐንየለይ። ወላ ሓንቲ ትሕግዘንን ኢኻ። በይነይ ተወሊደ፣ በይነይ ከኣ ክሓልፋ እየ ነዛ ዓለም። ሓገዝካ ይትረፈኒ። ሰሚዕኻኒ ሰሌ? ኣነ ብወገነይ ብጠባይካ ዘይኮነ ወይ ብኻልእ ዘይኮነ ብውልቃዊ ባህርያትካ እየ ጸሊኤካ። ሕጂ ኸኣ በቃ ኩሉ ንግደፎ። ዝጓሓፍ ግዒፍና ዝዕረ ንዕሪ። ንሕና እኮ ሎሚ እኹላት ሰብኡት ኢና። ነንሕድሕድና ክንወናጀል፣ ነንሕድሕድና ክንተዓናቐፍ ኣየጸብቐልናን። ሕስብ እሞ ኣብልዎ፣ እዚ ኩሉ ህይወትና ከነዕርፈሉ፣ ሰላም ክንነብረሉ ዝግበአናስ ኣብ ምንታይ ኣሕሊፍናዮ? ኣነ ክሓስቦ ከለኹ ብጣዕሚ እየ ዝሓዝን። ኣብ በቦትኡ ኸኣ ከማና ኣብ ሓሸውየ ዝነብር ክንደይ ሰብ ኣሎ ማለት እዩ። ጥልቕ ኢልና እሞ ንሕሰቦ ሰሌ። ሕራይ ሰብ የብልካን ይኸውን። ካብ ሕጂ እንዮ ግን ንሕና ናትካ ሰብ ኢና። እቲ ሕማቕ ባህርያትካ ጥራይ ጓሓፎ። ኩሉ እኮ ገዲፈ እየ ጆሲ። እንድሕር ዘይገደፍክዎ ኸኣ ክትሕግዙኒ ኣይትኽእሉን? በቃ ኣብ ጥራሕ ጎልጎል ደርቢኹምኖ ትከዱ። ንዓባ ሰሌ፣ እንታይ ደኣ ኾንካ? ሰብኣይ ዶ ኮንካ? ኣታ ኣነ ፌክ ሰብኣይ እየ። ሰብኣይ ኣይኮንኩን። ብፌክ ክጓዓዝ ዝጸናሕኩ ሰብኣይ እየ። በቃ እዚ ኸኣ ዓቕለይ ኣጽቢቡለይ። ኣይጠቐመንን። መመሊሱ ኸኣ መሸንቆቓ ኮይኑ ይሓንቀኒ ኣሎ። ሰብ ንሰብ እዩ ዝጽግኖ። ደሓን ደሓን ሰሌ፣ ዘይዕረ ሓጺንን ዘይዕረ ሰብን የለን። ምስ ኣስመሮም እንታይ ኣጋጢሙኩም ዘሎ? ተጣዒሱ ጓለይ ኣይህበካን እየ ይብለኒ ኣሎ። ንስኹም ብዝኣጎድኩሞ እዩ ኸኣ። ንሳ እታ ቆልዓኸ እንታይ ትብል? ኣታ ንሳ ደኣ እንታይ ክትብል? ተቐርቂራ። በዚ ናይ ኣቦኣ ምፍርራህ፣ በዚ ናተይ ፍቕሪ፣ ኣብ ክልተ ዓበይቲ እምባ እኳ እያ ተቐርቂራ። ደውጽኣ ስኢና። ብሓጺሩስ ዘውጽኣና ስኢና። እምበር ንስኻኸ ምስኣ ናይ ብሓቂ ሓዳር ክትገብር ኢኻ ወሲንካ? እወ እታ ጆሲ፣ እንታይ ደኣ እሞ ክንገብር? ትርእየና ኣለኻ ምሽ ኣሪግና? እንታይ ደኣ እሞኒ? ዘርኢ ወለደና እባ ክቕጽል። በቃ ኣኺልኒ ድዩ ኣብቲ ዝኽትምና ኣብኡ ተሸኺተ ክነብር? ዋእ! ደሓር ከኣ ንሳቤላ ኣነ ይፈትዋ እየ። ተረድኡኒ እባ። ንስኻ ካብ ደገ መጺኻ፣ ንስኻ ከኣ ወዲ ኣዲስ ኣበባ። ነዚ ምርዳእ ትስእኑ? ደሓን ደሓን ሰሌ፣ ኩላትና ጉዲልና ኢና፣ ጎደሎታት ኢና። ንሕና ጎደሎኻ ክንዲ ንሽፍን ኣሕሊፍና ሂብናካ ኢና። ጌጋታትካ መሊስና ኣራቢሕናዮ ኢና። ሕጂ ኸኣ ናይ ኣስመሮም ጉዳይ ናባይ ግደፎ። ድሕሪ ሕጂ ኣብ ውዑይ ይኹን ዝሑል ኣሕዋት ኢና። ሰሌ፣ ሰብ ኮንካ ምፍጣር እኮ ብጌጋ ምምላስ ማለት እዩ። ካልእ ወላ ሓንቲ ሪዝን የለን። ሎሚ ተጋጊና፣ ጽባሕ ከኣ ንእርሞ። ንስኻ ኸኣ ኣካይዳኻ ጥራይ ኣመዓራሪ እምበር፣ ኣንሕና ኣብ ጎንኻ ዘይንኾነሉ ምኽንያት ወላ ሓደ የለን። እሞ እታ ኣሮን፣ ስድራ ስለ ዘይብለይ እኳ እዩ ኣካይዳይ ፎሎ ኸይዱ። ንስኹምሲ ስድራ ኩኑኒ፣ ኣሕዋት ኩኑኒ እኳ እየ ኢለ። ደሓን በቃ ሰሌ። በቃ። ዝሓለፈ ሓሊፉ እዩ። ኣለኻ። ንስኻ ኸኣ ከምኡ። ዝሓለፈ ሓሊፉ እዩ ሰሌ። በቃ ስለ ዝተረዳእኹምኒ የቐንየለይ በቃ። ቻው በይነይ ክኸውን እየ። ሰሌ፣ ንዓናይ እንዶ ቁሩብ ዕርፍ። ንምንታይ ኢኻ እሞ በይንኻ ክንገድፈካ ኣብዚ? ደሓን ቁሩብ ሓንሳእ ምስ ነብሰይ ክዛረብ እየ። በቃ በል ደሓን ከምኡ እንተኢልካ ደኣ። ዝኾነ ነገር ተጋጢሙ ግን ደውለልና ኢኻ። ንብድሕሪ ሕጂ ኣብ ጎንኻ ኢና። ገዳ። ሳቡ ነብሲ። ሰላም ድዩ? ከመይ? ቤላ፣ ከመይ ኢልካ? ሳቤላ ሽኮር፣ እንታይ ሓሲብኪ? ወላ ሓንቲ፣ እንታይ ክሓስብ ደኣ? ኣቲ ሳቤላ፣ እንታይ ድና ተባሃሂልና? ኡፍ፣ ገዳም በጃኻ፣ ሰሊ ከብደይ በሊዕኒ። እዋ። ናይ ኣቦኺ ቴሌፎን ክትብኒ ትኽእሊ? ናይ ባባና እንታይ ደሊኻ? ደሓን ደልየ ኣለኹ፣ ሃብኒ። ሓረ ሕዛ። 09። ቴንኪዩ ሳቤላ። ሶራ ንግድፈካ። ኣረ።